ናይ ትግራይ ኩነታት ዓሚቕ ብዝኾነ መንገዲ ዶክተር ሙላቱ ኣቕሪብዎ ኣሎ። ንዓይ ዓብዪ ሓገዝ እዩ። ምኽንያቱ ኣብ ደገ ዝነበረ ሰብን ወላ ኣብዚ መፂኻ እውን ሰባት ኣተኸ ክሳየት እዩ። ሶ ኣክቹዋሊ ሓደ ቻፕተር ክሳይ ገይርዎ ኣሎ እሞ ከፋልጠኒ እየ ኢለ ነይረ እሞ ሰለስተ ግዜ ተወሊደ ኣነ። ሓደ ግዜ ያው ኣበበ ተባሂለ ናብ መቐለ ተወሊደ፣ ኣበበ ጀበሊ ተባሂለ። ካልኣይ 68 ካልኣይ ተወሊደ ንህዝቢ ትግራይ ከገልግል ዑስማን ጆቤ ተባሂለ። ሳልሳይ ካብ ኣየር ሃይል ኣዛዚ ጥሮታ ምስ ወፃኹ ምስ ደቀይ ብምምሃረይ ተምሃሪ ኮይነ። ሰለስተ ግዜ ተወሊደ እና ሓደ ሓደ ግዜ ካብታ ትምህርቲ ዝኣተኹላ 20ን ገለ፣ ካብ 10 20ን ገለን እያ ትኾን፣ ግን 29 ዕድመ እየ ዝብል፣ መንእሰይ እየ ዝብል እሞ ብኣ ተቐበሉኒ። እና ኣብ ሎሚ እታ ርእሰይ ኣብ ብሄራዊ ረብሓታት ዓሲልና ትግራይ ነድሕን እያ። ትግራይ ተገዲማ እያ ዘላ ድያ ወይስ ICU እያ ዘላ ዝብል መከራኸሪ እዩ። ተገዲማ ክንብል እንተለና ሓሚማ ኣላ። ሓሚማ እንተላ እውን ክትንቀሳቐስ ዘይከኣለት ማለት እዩ። ስለዚ ኣብ ዓራት ደቂሳ ዘላ ትግራይ እያ። እሞ ኣብዚ ኩነታት እዚ ግዜ የብልናን። ኣብ ግዜ ዘይብልና ኩነታት ኮይና ግን እንደገና ክንዛተ ኣለና። እዚ ባዕሉ ተጓናጻይ እዩ። ግዜ የብልናን፣ ግን ኮፍ ኢልና እንደገና ክንማየጥ ኣለና። ምኽንያቱ ዝተገደመ ክጎይ ኣይኽእልን። ክጎይ እንተበለ እውን ጣዕ ክብል እዩ፣ ክስበር እዩ። ዓይነ ስውር ብዓብዪ ስፒድ ክኸይድ ኣይኽእልን። ቀስ ክብል ኣለዎ። ንሕና ሕዚ ብዓብዪ ስፒድ ክንከድ ይግባኣና፣ ግን ዓይነ ስውራት ስለ ዝኾንና ክሳብቲ ዓይንና ትበርህ ቀስ ኢልና ክንከይድ፣ ክንላዘብ፣ ክንብል ዘግድደና ኩነታት ተፈጢሩ ኣሎ። ኣብዚ ሕዚ ናተይ ፕረዘንቴሽን ኣብ ሰለስተ ክፋል እዩ ዝብል። እቲ ሓደ ናይ ብሄራዊ ረብሓ ኣምር ዝምልከት እዩ ዝኸውን። ናብ ቴዎሬቲካል ዝኾነ ነገር ኣይኸይድን፣ እተን ኮንሰፕትስ ጥራሕ እየ ከቕርብ ዝሙክር። እታ ካልኣይቲ ናይ ትግራይ ረብሓታት ከ፣ ናይ ትግራይ ብሄራዊ ረብሓታት እንታይ እየን ዝብል ናይ ትግራይ ረብሓታት ክኸይድ እየ። እታ ሳልሰይቲ እሞ ድሕሪ ሕዚ እሞ ከመይ ንኺድ ዝብል ነገር እዩ። እታ ከመይ ንኺድ ትብል እቲ ስነ ሞገት ዘይመርሓ እያ ትኸውን። ብዝኾነ እሳ ሽዑ ንርኣያ። ጀነራሊ ረብሓታት፣ ብሄራዊ ረብሓታት ክንብል እንተለና፣ ከም ዝኾነ ናይ ኢንተርናሽናል ሪሌሽንስ ኮንሰፕት ሙሉእ ኣንደርስታንዲንግ ማለት ኮመን ዝኾነ ኩሉ ከምዚ እዩ ዝብሎ ኣይህሉን። ዝኾነ ናይ ኢንተርናሽናል ሪሌሽንስ ኮንሰፕት ብብዙሕ መንገዲ ይዋጠጥ እዩ። ግን ኣጠቓላሊ እንታይ እዩ ዝመስል ዝብል ነገር እየ ከቕርብ። ብሄራዊ ረብሓታት ካብ ሰብኣውነት እዩ ዝብገስ። ክብገስ ተሎ ካብ ብሄር፣ ካብ ሃገር ኣይኮነን ዝብገስ። ሰብ ከም ሰብ ኣትሊስት ክልተ ነገራት ይደሊ እዩ። ቅድሚ 1000 ዓመት ይኹን፣ ኣብ ባርያ ስርዓት ይኹን፣ ኣብ መስፍናዊ ስርዓት ይኹን፣ ኣብ ዲሞክራሲ ክልተ ነገር ይደሊ እዩ። ሰላም፣ ቀጻሊ ዝኾነ ኢኮኖሚያዊ ማሕበራዊ ልምዓት ኣብ ዝኾነ። ሰብ ግን እንስሳ ማለት ማሕበራዊ እንስሳ እዩ፣ ዝተወደበ እዩ። ቤተሰብ ኣሎ። ከምኡ እናበለ ከባቢ እውን ይውደብ። ካብኡ ብሄር ሃገር ዝበሃል ከ ኣሎ። ብኣህጉር እውን ይውደብ እዩ፣ ኣፍሪካ ወዘተ። ብኢንተርናሽናል እውን ይውደብ እዩ፣ ብዝተፈላለዩ ውዳበታት። እተን ክሪቲካል ውዳበታት ግን እታ ኣብ ብሄርን ሃገርን ዘለዋ ረብሓታት እየን። ኣብዚ ንሕና ሃገር ኣይኮንናን፣ ብሄር ኢና። ስለዚ ሃገር ኣብ ዘይኮናሉ እዋን ከም ብሄር ዘለዎ ረብሓታት ኢና ክሰብል፣ እዚ ናይ ባዕሉ ሽግር ኣለዎ። ደሓር ግዜ እንተረኺበ ክገልጾ እየ። የሃገራዊ እቲ ረብሓታት እንታይ ማለት እዩ? ብሄራዊ ረብሓታት ክበሃል ተሎ ሓደ ብሄራዊ ድሕንነት እዩ። ድሕንነት ህዝቢ፣ መሬት፣ ልኡላውነት ብሄር ካብ ዝኾነ ወተሃደራዊ ምጥቓዕ፣ ግብረ ሽበራ ወይ ካሊእ ዓይነት ዓመፅ ሓዊሱ ካብ ውሽጣውን ግዳማውን ስግኣታት ምክልኻል ቀንዲ ረብሓ እዩ። ካሊእ ፖለቲካዊ ልኡላውነት እዩ። ፖለቲካዊ ልኡላውነት እንታይ ማለት እዩ ዝብል ነዚ ገዛ ኤክስፕሌን ክገብር ዝግባእ ኣይመስለንን፣ ስለ ዝፍለጥ። ምስዚ ብዝተኣሳሰረ ቁጠባዊ ድሕንነትን ልምዓትን እዩ። ራብዓይ መንነትን ክብርታትን እዩ። ምስ ናይ ትግራይ ነገር ክተኣሳሰር እንተሎ ንመንነትናን ክብርታትናን እንህቦ ሚዛን ኣዕርዩ የስግአኒ እዩ። ከም ተምሃራይ መጠን ተምሃራይ ስለ ዝኾንኩ ዝተረድአኒ ነገር እንተልዩ ክብርታትናን መንነትናን ክብርታትናን ዕሽሽ ኢልና ወይ ናይ ምዕራብ ወይ ናይ ምስራቕ ኣይዲዮሎጂ ሒዝና እንኸደሉ ኩነታት እዩ። ንክብርታትና ሕዚ ኣብ ሕገ መንግስትና መንነትናን ክብረታትናን ከመይ ኣትዩ እዩ ዝብል ነገር እዩ። ቀደም እቲ ሕገ መንግስቲ ከም እቲ ንኹሉ ዝኸውን ክሳብ ገይረ እየ ዝወስዶ ነይረ። ጽቡቕ እውን እዩ እቲ ሕገ መንግስቲ፣ ግን ክብረታትናን መንነትናን ክብረታትናን ግን ሓደ ኣይተጸንዐን፣ ካልኣይ ኣይንፈልጦን። ንኻልእ ህዝብታት ክነናሹ ምእንታን ኢና ንሕና ከምዚ ኢና ንብል። እንታይ ምዃኑ እንተይፈለጥናዮ፣ እንታይ ምዃኑ እንተይተረዳእናዮ፣ ነዚ ዝምልከት ጽንዓታት ምናልባት ኣነ ዘይረኸብኩ ክኾን ይኽእል ይኸውን እምበር ዘሎ ይመስለንን። ግን ሓደ መሰረታዊ ረብሓ ክነብል እንተለና መንነትናን ክብርታትናን እዮም። ምስዚ ብዝተኣሳሰረ ኣብ ዓለም ኢና ንነብር ዘለና። ኣብ ዓለም ከዓ ሓይሊ ሚዛን ማተር ዝገብር፣ ሓይልኻ ባዕልኻ ክሳይ ትገብር፣ ካብኡ ኸዓ ኣብቲ ከባቢኻ ዘሎ ሚዛን ከመይ ይኸይድ ዝብል ነገር ይበል። ብዋናነት እቶም ረብሓታት፣ እቶም ኣርባዕተ ዝገለጽናዮም ረብሓታት ተግባራዊ ንምግባር ከዓ ያው ምስ ዲፕሎማስያዊ ዝምድናታት ዝኸዱ ረብሓታት ኣለዎ ማለት እዩ። እዚ ምስቲ ሰኪሪቲ፣ ምስ ንግዲ፣ ምስ መንነትካ ምግላጽ፣ ምስ ክብርታትካ ምስፋሕ፣ ምስ ልምዓት፣ ምስ ኩሉ ነገር ዝተኣሳሰረ ከዓ እንታይ ዓይነት ረብሓታት፣ ዲፕሎማቲክ ረብሓታት ኣለና ዝብል ነገር እዩ። ብዙሕ ግዜ ስለ ዝፍለጡ እቶም ኣምራት እዚኦም እዮም። እቶም ኣምራት ኣብ ሰለስተ ይምደቡ። ሓደ ምእንቲ ቀዳምነት፣ ካልኣይ ብግዜ፣ ሳልሳይ ብትኹረት። ሕዚ እተን ሓሙሽተ ዝበልናዮም ብሄራዊ ረብሓታት ምስ ናይ ትግራይ ኩነታት ክበል እንተሎ ድሓር ክገልጾ እየ። ግዜ ባዕሉ ማተር ይገብር እዩ። ቅድሚ እዚ ኲናት እዚ ዝህልው ናይ ትግራይ ረብሓታትን ሕዚ ዘሎ ናይ ትግራይ ረብሓታትን ይፈላለዩ። በዚ ምኽንያት ከዓ ኣብ ሰለስተ ይመቕልዎ። ናይ ሓፂር እዋን ካብ 0 ክሳብ 5 ዝኸይድ እዩ። እዚ ኣብ ሕማቕ ኩነታት ተተፈጢሩ፣ ሓደገኛ ኩነታት ተተፈጢሩ፣ ወይ ከዓ ዘይተገመተ ዕድላት እንተተፈጢሩ ነቲ ሓደጋ ንምቕናስ፣ ነቲ ሓደጋ ክሳይ ንምግባር ዝህሉ ረብሓታት እዩ። ስለዚ ማእኸሉ ወይ ሓደጋ ምክልኻል ወይ ከዓ ዝተፈጠረ ዕድል እንተልዩ እውን ነቲ ዕድል ንምጥቃም ናይ ሓፂር እዋን ረብሓታት ተባሂሎም ይምድብዎም። እቲ ካልኣይ እዚ ካብ 5 ዓመት ክሳብ 15 ዓመት ዝኸይድ እዩ። ያው ነቲ ኣብቲ ቀዳማይ፣ ኣብቲ ናይ መጀመርያ ረብሓ ዝበልናዮ ኣብቲ ናይ ሓፂር እዋን ዝተበለ ኣቺቭ ዝገበርካዮ ነገር ብቐፃልነት ሳስተነብል ብዝኾነ መንገዲ እቶም ስትራቴጂክ ረብሓታት ምቕፃል እዩ ማለት እዩ። ኣብ ሓደ ደረጃ ምስ በፃሕካ ድሕሪኡ ከዓ ናበይ እየ ዝኸድ ዘለኹ ትብል ከዓ እንደገና ናይ ነዊሕ እዋን ክሳይ ኣሎ፣ ካብ 15 ዓመት እንድሓር ዘሎ ማለት እዩ። ዝበዝሕ ግዜ ባህጊ እዩ። እዚ ናይ ኣሜሪካን ወይ ናይ ራሽያ፣ ናይ ሶቪየት ሕብረት ክሳይ ክብል ከሎ ሶቪየት ሕብረት ኣብ ዓለም ኮሚኒዝም ከስፍን ኣለኒ፣ ከስፍሕ ኣለኒ ይብል። እዚ ባህጊ ይኸውን ኣሎ ማለት እዩ። እቶም ምዕራብ ብፍላይ ኣሜሪካ ከዓ ኒዮ ሊበራሊዝም ኣብ ዓለም ከስፍሖ ኣለኒ ዓይነት ክሳይ ይኸውን። ስለዚ ሓደጋታት ከጋጥመካ እንተሎ፣ ዘይንቡር ኩነታት ክፍጠር እንተሎ፣ እተምፅኦ ዝህሉ ብሄራዊ ረብሓን ኣብ ንቡር ኮይንካ እቲ እትገብሮ ብሄራዊ ረብሓን ይፈላለዩ ማለት እዩ። እና ሓደ ብግዜ ይምድብዎም እዮም። ካልኣይ ብቐዳምነት እዩ። እዚ ቀዳምነት ዝብሎ ንምፍላይ ኣብ እታ ትግርኛ እኳ ብትኽክል ድየ ተርጉመያ እንድዕላ፣ ተሪር ኢንተረስት which is hard interest ዝብሎ ማለት እዩ። ካብኡ ከዓ ሶፍት ኢንተረስት፣ ኣነ ሉስሉስ ኢንተረስት ኢለ ኣለኹ። ሰብ ሞያ መቸም ድሓር ክትሕግዙኒ ኢኹም ኣብቲ ቃላት። ሕዚ እዚ እንታይ እዩ? እቲ ተሪር ወይ ከዓ ሃርድ ኢንተረስት ዝበሃል ብዋናነት ዝጭበጥ፣ ከም ናይ ድሕንነት ኢንተረስት፣ ከም ኢኮኖሚክ ኢንተረስት ወዘተ ዝብሉ ነገር እዮም። በቲ ካልእ ከዓ እቶም ሉስሉስ ኢንተረስታት ዝብሉ ከም መንነትን ክብርታትን ኣይዲዮሎጂን ክበል ይኽእል እዩ ማለት እዩ። እዚ ኣብ ሓደ ኩነታት ነየናይ ተቐድም ዝብል ነገር ክመፅእ እንተሎ፣ ብፍላይ ምስ ጂኦፖለቲክስ ዝተኣሳሰረ ነቲ ረብሓ ኢልካ ዘበልካዮ ቅድመ ተኸተል የቕምጠልካ ማለት እዩ። ኣብ ኣሜሪካ ሓደ ከም ሉስሉስ ኢንተረስት እዚ ሂማን ራይትስ እዩ። ናይ ሂማን ራይትስ ኣብ ዓለም ናይ ምስፍፋሕ ከም ኢንተረስትና እዮም ኢሎም ይወስድዎ። ግን ኣብ ኢትዮጵያ ክመፅእ እንተለዉ እታ ትውስና፣ እታ ቀዳምነት ዝህብዋ ነታ ጂኦፖለቲክስ ኢንተረስቶም እዮም፣ ነቲ ሃርድ ኢንተረስት እዮም ቅድሚያ ዝህቡ። ኢትዮጵያ ተፈሪሳ ቀይሕ ባሕሪ ክንስእና ኢና። ስለዚ ከም ዝኾነ ይኹን ኢትዮጵያ ክትህሉ ኣለዋ። ምእንቲ እታ ኢንተረስት ኣብ ቀይሕ ባሕርን ዘለዎም ኢንተረስት እቲ ናይ ሂማን ዋትኤቨር ናይ ሂማን ኣትሮሲቲስ እንተሃለወ ከምዚ ኣብ ትግራይ ገጢሙ ዘሎ ሓደ ሚልዮን ህዝቢ ሃሊቑ ጀኖሳይድ እውን ተፈፂሙልና እናተባሃለ ብዋናነት መጀመርያ ዝርእይዋ እዛ እታ ናቶም ኢንተረስት እያ። እታ ናቶም ኢንተረስት ከዓ ኢትዮጵያ ምህላው እያ። ስለዚ ብዝኾነ መንገዲ ምስ ኢትዮጵያ ዘሎ መንግስቲ ምቕፃል ከይትፈርሶም። ኢንፋክት 83 ንሕና ክንኣቱ እንተለና ኮሚኒስት ኢና ንብል ነርና። ነርና ዲና ይነበርና ንካሊእ ነገር ኮይኑ፣ ንሽሙ ግን ኮሚኒስት ኢና ንብል። ብዛዕባ ሚሊተሪ፣ ብዛዕባ ናይ ፕሮለታርያት ዲክታተርሺፕ ኢና ብዙሕ ዓዘፍዘፍ ንብል ነርና። ግን ኢህኣደግ ተቐቢሎሞ። ምኽንያቱ ዋና ኢንተረስት ንሶም ሊበራሊዝም ኣብ ዓለም ምስፋሕ እዩ እቲ ክሳብ። ስለዚ ሕዚ እንታይ እያ ክሳይ ትኸውን ሕዚ ኣብ መንጎ ሃርድ ኢንተረስትን ኣብ መንጎ እቲ ክሳይን። ስለዚ ኣበይ መዓዝ ተቐድም ዝብል ነገር ንምባል እዩ ኣብ ክሳይ ዝብልዎ። እቲ ሳልሳይ ኣብ ትኹረት ዝምልከት እዩ። ንመንግስቲ ዲኻ ተትኩር ወይስ ንህዝቢ? መንግስቲ ማእኸል ድዩ ዝኸውን ወይስ ህዝቢ ማእኸል እዩ ዝኸውን ዝብል እዩ። ሕዚ ኣመዓባብላ ናይ መንግስታት ክንርኢ እንተለና ናይ ስቴት እውን ብጠቕላላ ያው ብሓይሊ እየን ተመስሪተን ኩለን። ኢንፋክት እቶም ገሊኦም ምሁራን ኲናት ንስቴትስ ፈጢርወን እዮም ዝብሉ። ካብኡ ከዓ እተን ስቴትስ ከዓ ኲናት ይመርሓ፣ ኲናት ይሰርሓ። So war makes states and states make war። እዘን ብሓይሊ ዝተበላ ብፍላይ ድሓር ዝመፃ ስቴትስ መሳፍንቲ ክኾኑ ይኽእሉ እዮም። ኦር መስፍንነት ሓሊፉ እንተሃለዎ እውን ካፒታሊዝም እናሃለዎ እውን እስቲ ሞናርኪክ ክኾን ይኽእል እዩ። ናቶም ኢንተረስትን ናይ ህዝቢ ኢንተረስትን ኩሉ ግዜ ኮንትራዲክሽን ኣሎ። ኩሉ ግዜ ቴንሽን ኣሎ። ዋላ ኮንትራዲክሽን ኣብ ኩሉ ግዜ ይስማዕ ኣሎ ድዩ? ተቋረፀ መሲሉኒ። ስማዕ ጉድ ኣሎ። There is a tension። ኣብ ገሊኡ ኮንትራዲክሽን፣ ቤዚክ ኮንትራዲክሽን ክህልዎ እዩ። ቤዚክ ኮንትራዲክሽን እኳ ተዘይሃለዎ ቴንሽን ግን ክህልዎ እዩ ኣብ መንጎ እቲ ናይ ህዝቢ ኢንተረስትን ኣብ መንጎ እቲ ናይ ስቴት ኢንተረስትን። ብሃይለ ስላሴ ኢትዮጵያ እንተወሲድና ዝህሉ ናሽናል ኢንተረስት ማእኸሉ ዝኸውን ነቲ ኢምፓየር ምሕላው እዩ። ህዝቢ ካብ ድኽነት ዶ ወፂኡ፣ ህዝቢ ካብ ክሳይ ዶ ኣቢሉ ኣይኾነን። ኣብ እግረ መንገዱ እዩ ህዝቢ ክሳይ ዝገብር። ዋላ እታ ዝሓሸት ዴሞክራቲክ ክሳይ ዘሎ ኣሜሪካ ማእኸሉ እቲ ስቴትን ነቲ ስቴት ብድሕሪት ኮይኖም ዝመርሕዎ እቶም ሃፋትምን እዮም። ስለዚ ሕዚ ናይ ብሄራዊ ረብሓ ክንብል እንተለና ማእኸልና መንግስቲ ዶ ይኹን ወይስ ህዝቢ? ናይ ስዊዘርላንድ ፖለቲካና ብመሰረቱ ማእኸሉ ህዝቢ እዩ። ሕዚ እውን ቴንሽን የለን ኣይኮንኩን ዝብል ዘለኹ። Between the ruling class and ህዝቢ ቴንሽን የለን ኣይኮንኩን ዝብል ዘለኹ። ግን መሰረታዊ ዝኾነ ናይ ማሕበራውን ኢኮኖሚያዊ ራይትስ ዝቕበል ክሳይቲ ናይ ስዊዘርላንድ ፖለቲካል ሲስተም ሴኩሪቲ ማእኸል ይገብር። እቲ መንግስቲ ክኾን እንተሎ እንታይ እዩ ማእኸል ዝገብር? እቲ መጀመርያ ናይቲ መንግስቲ ዲግኒቲ፣ ናይቲ መንግስቲ ህላወ ምእንቲ ንባዕሉ፣ ምእንቲ እቲ ሩሊንግ ክላስ ወዘተ እናበለ ይመፅእ ማለት እዩ። ናይ ህዝቢ ክሳይ ክኾን እንተሎ ግን ማእኸሉ ህዝቢ ይገብር እሞ መበገሲኡ መወዳእቱ እውን ናይ ሂዩማን ሴኩሪቲ ይኸውን፣ ሶሾ ኢኮኖሚክ ክሳይ ይኸውን፣ መሰል ናይ ህዝቢ ናይ ምኽባር ይኸውን። ኣብቲ ፖለቲካል ክሳይ እውን እቲ ሰንተሩ መሰል ናይ ህዝቢ ናይ ምኽባር ምባል ይኸውን ማለት እዩ። እዚ ካታጎሪ እዚ ዘምፅኦ ዘለኹ እንታይ እዩ? ናይ ትግራይ ብሄራዊ ረብሓታት ክንብል እንተለና ቀዳምነቱ እንታይ እዩ? ብግዜ ኣንፃር ከዓ ረብሓታትና እንታይ እዮም? ብትኹረት ከዓ ህዝቢ ማእኸል ዝገበረ ድዩ መንግስቲ ማእኸል ዝገበረ ዝብል ነገር ንኽንርኢ ብኡ መሰረት እውን ክሳይ ንገብሮ ዕድል ይህበና ማለት እዩ። ያው ሕፅር ዶ ስለ ዝተባሃልኩ እምበር ብዙሕ እዩ ተፃሒፉ ነይሩ። ሕፅር ሕፅር እናበሉ እየ ዝገልፆ ዘለኹ። እቲ ካሊእ እቲ ምስ ብሄራዊ ረብሓ ኣብ ግምት ክንእትዎ ዘለና ነገር እንተልዩ፣ እቲ ኣብ ፌደራላዊ ስርዓት ዘላ ብሄርን ባዕላ ዝኸኣለት ሃገርን እታ ብሄር ባዕላ ናይ ባዕላ ሃገር ክህልዋ እንተሎን እቲ ብሄራዊ ረብሓታት ከመይ ንምዝኖ፣ ከመይ ንርእዮ ዝብል ነገር ክመጽእ እዩ። ሕዚ ሃገር እንተኾይና እታ ብሄር እዘን ባዕላ ኩሉ ነገር ትውስነሉ ኩነታት ኣሎ ማለት እዩ፣ እቲ ብሄራዊ ረብሓ። ሃገር ተዘይኮና ግን እቲ ብሄራዊ ረብሓታት ምስቲ ፌደራል ሲስተም፣ ፌደራል ተልዩ ማለት እዩ፣ ዝተኣሳሰረ ይኸውን። ሶ ኣብ ፌደራል ሲስተም እንተሊና ሕዚ ዋላ እቲ ፌደራሊዝም ተግባራዊ ይኸውን ደሎ ይኾንን፣ ተበታቲኹ ድዩ ተበጢሱ ድዩ እንተኢልናዮ፣ ሓደ ነገር እዩ። ግን ዘይሩ ዘይሩ ፌደራላዊ ዝበሃል ስርዓት ኣሎ። ዋላ እቲ ሕገ መንግስቲ ሃዶሽዶሽ እንተበለ ግን ኦፊሻሊ ግን ስቲል እቲ ፌደራላዊ ስርዓት ዘሎ እዩ። ኣብዚ ሕዚ እዚ ሼርድ ዝኾነ ክሳያት ኣለዉ፣ ኤክስክሉሲቭ ዝኾኑ ራይትስ ኣለዉ፣ ረዚጅዋል ዝኾኑ ፓወርስ እውን ኣለዉ። እዞም ፓወርስ እዚኦም ኣብቲ ፌደራላዊ ስርዓት ከመይ ጌርና ረብሓታታ ትግራይ ተግባራዊ ንገብሮ ዝብል ነገር ብደንቢ ክረአ ዘለዎ እዩ ዝመስለኒ። ድሕሪ ዘሎ እቲ ረብሓታት ትግራይ እንታይ እዩ ዝብል እዩ። ሕዚ ናይ ሕዚ ከምቲ ዓንቶ ዘልኮ ቅድሚ 10 ዓመት ናይ ረብሓታት ትግራይ እንታይ እዩ ክንብል ተለናን ሕዚ ትግራይ ኣብ ኣፍ ሞት ተገዲማ ኣብ ዘሎ እዋናት ዝህልዉ ረብሓታት ዝተኣሳሰሩ እዮም። ግን ግን ዝተፈላለዩ እዮም። ስለዚ ሕዚ ጭቡጥ ዝኾነ ኩነታትና ክሳይ ንምግባር ኮር ኢንተረስት ንብሎ። ሕዚ እቲ ዘራርባ ገሊኡ ቫይታል ኢንተረስት ዝብል ኣሎ። እቲ ቫይታል ኢንተረስት ናይ ነዊሕ እውን ናይ ሓፂር እውን ክኾን ይኽእል እዩ። እቲ ዋና ነገር ሕዚ እቲ ቀንዲ ክሳይ ንምባል ኮር ኢንተረስት ሕዚ እንታይ እዩ? ኣብዚ ካብ 0 ክሳብ 15 ዓመት ዝህልወና ረብሓታት፣ ናይ ሰርቫይቫል ሕቶ ዝበፃሕና ይመስለኒ ነይሩ። ሕዚ ኔክስት ክረምቲ ማይ ተዘይመፅዩ እንቆፃፀሮ ነገር ኣይኮነን። ኣብዚ ኩነታት እዚ ቅድሚ 6 7 ዓመት ማይ ተዘይመፅዩ ነቲ ህላዌና ክንረጋግፀሉ ዝኽእል ኩነታት ነይሩ እዩ። ሕዚ ግን እዚ የለን። እቲ ናይ መናእሰይ ኩነታት፣ ናይ ሓረስታይ ኩነታት፣ ናይ ምሁራን ኩነታት፣ ናይ ሰብ ሃብቲ ኩነታት ወዘተ ወዘተ ክረአ እንተሎ እቲ ፈፂሞ ኣብቲ ጀኖሳይድ ተፈፂሙ ዘሎ ካብ ብዕራዩ ምሕራድ፣ መሓረሹ ምውሳድ፣ እኽሊ ከይበልዓተን ክሳይ ምቅፃል፣ ነቲ ሳዕሪ ምቅፃል፣ እዚ ነቲ ነገር ብጠቕላላ መሰረቱ ዝናግዖ እዩ። ሕዚ ብስታትስቲክስ ይረአ ኣሎ። ቅድሚ እዚ መኸተ፣ ቅድሚ እቲ ኲናት ዝነበረ ኩነታትን ሕዝን ብስታትስቲክስ ገሊፅዎ ኣሎ። ብካልእ መንገዲ ብብዙሕ መንገዲ ይግለፅ እዩ። 80 ኦር 90 ፐርሰንት ናይ ድኽነት ደረጃ ኣሎ። ገሊኡ 81 ይብል፣ ገሊኡ 90 ይብል፣ ብቻ ካብ 80 ክሳብ 90፣ 29፣ 23 ወይ 29 ፐርሰንት እዩ ነይሩ ቅድሚ እቲ ኲናት። እቲ ካሊእ እቲ ናይ ፀጥታ ኩነታት እዩ፣ ብዝርዝር ገሊፅዎ ኣሎ። ትግራይ was the safest ኣብ ኢትዮጵያ። ኢንፋክት ናይ ገሊኦም ፅንዓት ከም ዝርእዮ ኣብ ኢስት ኣፍሪካ ትግራይ was the safest እያ ነይራ። ሕዚ ትግራይ ኣብ ምንታይ ዓይነት ኩነታት ከም ዘላ እቲ ናይ ፀጥታ ኩነታት ንሪኦ ኣለና። እዚ እንተቐፂሉ፣ እዚ እንተቢሉ ኣብ ብጣዕሚ ሓደገኛ ናይ ምብትታን ክሳየት ይህሉ እዩ ማለት እዩ። ሶ እቲ ናይ ህልውና ጉዳይ፣ ስለዚ ሕዚ እቲ ሓደ እቲ ናይ ፀጥታ ኩነታት ባዕሉ ክሳየት ኣሎ። ኣብ ልዕሊኡ ንህዝቢ ዘንፀርፀረ ዝበኸተ ሰናይ ምምሕዳር ኣብ ዝነበረሉ ኩነታት እዩ ቅድሚኡ እውን። ሕዚ ግን እቲ ዝነበረ መንግስታዊ መሓውር እውን ግን ኲናት በታቲንዎ ኣሎ። ብዘይ መንግስቲ፣ ሞርኦርሌስ መንግስቲ ኣለና ንብል ኢና፣ ልሙስ መንግስቲ እዩ ዘለና። ሞርኦርሌስ ዳርጋ መንግስቲ የብልናን። መንግስቲ ዘይብሉ ህዝቢ ንጥፍኣት ዝተዓደመ ህዝቢ እዩ ዝኸውን። ናይ ህልውና ጉዳይ ክንብል ተለና እውን ፀጥታ እውን ሓሚቑ ኣሎ። ነዚ ፀጥታ እዚ ዝቆፃፀር ክሳይት እውን የብልናን። እዚ መንግስቲ እዚ ክንብል እንተለና እቲ መንግስቲ ጥራሕ ኣይኮነን፣ እተን ውድባት እውን ኣለዋ። ናይ ስትራቴጂክ መሪሕነት ውድቀት ኣለና ተባሂሉ ኣሎ። ናይ ስትራቴጂክ መሪሕነት ክሳይ ዝገብር ታሽሙ ነንእሽተይ ብልጭ ብልጭ ይብላ እኳ እንተሃለወ ኣብተን ሓደሽቲ ውድባት፣ ግን መሊኡ ንትግራይ ክመርሕ ዝኽእል ናይ ስትራቴጂክ ኣመራርሓ የብልናን። እንታይ ማለት እዩ? መንግስቲ ዘይብልና፣ ሞርኦርሌስ ዳርጋ ዘይብልና ኮይኑ፣ መንግስቲ ንምምስራት ዘድሊ ስትራቴጂክ ኣመራርሓ ዘለዋ ፖለቲካ ውድባት ክህልዋ እንተለዋ እየን። እዚ የብልናን። ከምቲ ኣንተ ዝበልክዎ፣ እቲ ዓብዪ ውድብ እውን፣ እቲ ታሪኻዊ ውድብ እውን ናይ ስትራቴጂክ ኣመራርሓ ውድቀት ኣጋጢምዎ ኣሎ። እተን ሓደሽቲ ውድባትና፣ እቲ ተስፋ ዝገበርናየን ከዓ ገና ወፅየን ነቲ ፖለቲካዊ መድረኽ ዝቆፃፀሩሉ ክሳየት የለን። በዘይካ ከምኡ ዝበለ ፖለቲካል ሊደርሺፕ መንግስቲ ዋላ እንተሃሎ ክሳይ ዝገብር ነገር ኣይኮነን። ካብ ኩሉ ከዓ ሓደ ብጣዕሚ ሓደገኛ ክሳይ ዝኾነ ኣብ መንጎ ትውልድታት ምጉርራስ የለን። እቲ ተስፋ ክህበና ዝኽእል እቲ ሓድሽ ትውልዲ እዩ። እቲ ሓድሽ ትውልዲ እዚ ናይ ዲሞክራሲያዊ ትውልዲ ኢለ ዝፅውዖ ክሳብ ቀረባ በቃ ነቲ ገዛእ ውድብ ዘምልኽ እዩ ነይሩ። ሓደ ሓደ ኣብቲ ክሳይ ዝገብር ተኾነ ከም ትውልዲ ግን ዘምልኽ እዩ ነይሩ። ሕዚ ድሕሪ እዚ ኲናት ከዓ ዝረአ ዘሎ ነገር ብጠቕላላ ነቲ ትውልዲ ናይ ምፅልላእ ነገር ኣሎ። ናይዚ ኩሉ ጥፍኣት ነቲ ናይ ዝነበረ ትውልዲ ምሽካም ኣሎ፣ እቲ ሓድሽ ትውልዲ። እቲ ዝነበረ ትውልዲ ኣነ ድሓር ኤክስፕሌን ገብረ እቲ ዓማፂ ትውልዲ እየ ዝብሎ፣ እቲ ናህና ትውልዲ ንሱ ኸዓ ሪስፖንሲቢሊቲ ክወስድ ኣይከኣልን። እቲ መንእሰይ ትውልዲ፣ እቲ ዴሞክራሲያዊ ትውልዲ እውን ሪስፖንሲቢሊቲ ኣይወሰደን። ኣብ መንጎ ትውልዲ ዘሎ ምጉርራስ ኦፍ ኮርስ ድሕሪ ጀኖሳይድ ዘጋጥም ነገር እዩ። ኣብ ጀርመን ኣጋጢሙ ዝነበረ ኣብ መንጎ እቲ ዝነበረ ኣብ መንጎ እቲ ዝኣረጊት ትውልድን ኣብ መንጎ ድሕሪ እቲ ካልኣይ ዓለም ኲናት ዝተበለ ክሳይት እውን ሞር ኦር ሌስ ከምቲ ናህና ዓይነት እዩ። ሕዚ ክልቲኡ ክጓራረስ ዘይክኢሉ ለውጥን ቀፃልነት ምስ ለውጢ፣ ለውጢ ምስ ቀፃልነት ዝኸደሉ ክሳይት እውን እዚ እውን ሓደገኛ እዩ። ካሊእ ዘሎ እንታይ ሽሙ እንታይ እዩ? ፈታዊ ዘይብልና፣ ፀላኢ እምበር ፈታዊ የብልናን። ሕዚ መን እዩ ፈታዊ ሓይልታት እንተኢልና፣ እዚ ፈታዊና እዩ፣ እዚኦም ንዚኦም ፈታዊና እዮም ዝብሉ ነገር የለን። ነቲ ኲናት ሓደ ምኽንያት ዝኸውን እውን ናይ ባዕልና ሓይሊ ዓቂብና፣ ንሕና ሓይልና ንኻልኦት እውን ኣሰሊፍና ወይ ኲናት ከም ዘይመፅእ ክንገብሮ ንኽእል ነርና። እንተመፀ ከዓ ብንእሽተይ ኪሳራ፣ ጀኖሳይድ እንተይበፅሐና ብንእሽተይ ኪሳራ ብሓፂር ግዜ ክሳይ ክንገብሮ ንኽእል ነርና። ባዕልና እውን እናደኸምና መፂና፣ ድሓር ኤክስፕሌን ክገብሮ እየ። ዓቕምና ክሳይ እናኾነ እናደኸመ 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 መፂኡ። ዓቕምኻ ክደክም ተሎ ከዓ ናይ ካልእ ሓይሊ ዓቕሚ ናይ ምጥቃም፣ ካልእ መሓዛ ናይ ምርካብ ዓቕምኻ ከዓ ይዳኸም። ሕዚ ዘለናዮ፣ ኣብዚ ሕዚ ዘለናዮ ኩነታት ኣብ ከባቢና ፈታዊ የብልናን። ኣብቶም ዓበይቲ ዝበሃሉ ክሳት እውን ዳርጋ ምንም ርክብ የብልናን። ነቲ ሓያል ዓዲ ኣሜሪካ እኳስ CIA በቃ ንTPLF ክብትና እዩ፣ ንትግራይ ክብትን እዩ ኢልና ዓብዪ ሓይሊ ፀላኢ ንፈጥር ፖለቲካዊ ኢንቫይሮንመንት እዩ ተፈጢሩ ዘሎ። ነቲ ዓብዪ ሓይሊ ነሰልፍ ዘይኮነስ ፀላኢና ኢኻ ክትብትነና ኢኻ ትደሊ ዝብል ኣይ ድንቁርና ትብሎ ኣይ ሕስድና ትብሎ ዘለናዮ ኩነታት እዩ። ብዝኾነ እንታይ እዩ፣ ባዕልና እውን ሓደ ኣይኮንናን፣ ተበታቲንና። እቲ ቶክሲክ፣ እቲ መርዛም ፖለቲክስ፣ ድሓር እውን ንእሽተይ ክገልፆ እየ፣ ኣብ ሓደጋ እዩ ኣውፂኡና ዘሎ። ስለዚ ሕዚ እንታይ እዩ፣ መሓዛ ዘይብልና ኮይንና። እዚ ዓቕምና መጀመርና ነብል። ምክንያቱም ኣብ ዓለም ብኮሊሽን እዩ ኩሉ ዓለም ትነብር። ኣሜሪካ ዓባይ ዓዲ እያ። ዒራቕ ንምውራር ምንም ብዙሕ ሽግር የብላን። ብዙሕ ነገራት ስለ ዘሎ ግን ኮሊሽን ፈጢራ እያ፣ ኢንክሉዲንግ ኣብ ኣፍጋኒስታን። ንሕና ግን ኣብዚ ከባቢና ፈታዊ የለን። ሰሜን ተኸድና፣ ብምብራቕ ተኸድና፣ ብምዕራብ ተኾነ፣ እቲ ብዙሕ መስዋእትነት ከፊልና ዝተጣየሸ ፌደራል ስርዓት ከዓ ያው እንታይ ከም ዝገበረና እንፈልጦ እዩ ማለት እዩ። እዚ ከጥፈና እዩ። ስለዚ በጠቓላሊ ትግራይ ክነድሕና ኣለና ክትብል ተለና፣ በዚ መንገዲ እዚ ካብዚ ነድሕና ማለት እዩ። እና ሕዚ ኣብዚ ናይ 5 ዓመት ናይ ትግራይ ረብሓታት እንታይ እዮም ክንብል እንተለና፣ ሓደ ስፍሓት ዘለዎ ጥሜት ከይህሉ ምክልኻል እዩ። ልዕሊ ኩሉ we don't know what will happen። ፌደራል መንግስቲ ከም ገለ ኢሉ እዚ ማዳበርያ ከይኣቱ እኳ ተገይሩስ፣ ባዕሉ እኳስ ዓብዪ ኢፌክት እዩ ዘለዎ። ምክንያቱም ኣትሊስት ቅድሚ እቲ ኲናት 80 ኦር 75 ፐርሰንት ሓረስታይ እዩ ናይ ትግራይ። ዝናብ ተዘይነይሩ፣ ኣንበጣ እንተመፂኡ፣ ኣንበጣ ከይመፅእ ተባሃለ ክብል ተሎ ዝነበረ ስግኣት እስኪ ንሕሰቦ። እዚ እኽሊ ምስ ተበለ እውን ፅቡቕ እኽሊ ምስ ተፈጠረ እውን ኣንበጣ ከይመፅእ ዝተፈጠረ ስግኣት ኣሎ። ምድረ በዳ እውን ነይሩ እዩ። ግን ሓደ ኮይና ተነበርና እንኳይ ነንበጣ ንኻልእ እውን እንታይ ከም ዝገበርና ንፈልጥ ኢና። ግን እቲ ቶክሲክ ፖለቲካ ንዕኡ እውን ብዙሕ ሰብ ተረባሪቡ እዩ፣ ንዕኡ እውን ተኣሽሙ እዩ። ስለዚ ጥሜት ብዓብዪ ናይ ምቕናስ ነገር እዩ። እቲ ሕድሳት ማሕበራውን ልምዓታውን ትሕተ ቅርፅን ኣሎ። ተመዛበልቲ ናብ መረበቶም ተመሊሶም ሙሉእ ብሙሉእ ህይወት ዝዘረሉ፣ ኣብ ትሕቲ ፀላእቲ ዘለዎ ህዝብና ሓራ ምውፃእን ምሕዋይን እውን ኣሎ። እዚ ብኤርትራ ተቢሉ ዘሎ ህዝብና እውን ኣሎ። ዩሮፕን ብምዕራብን ኩናማን ፅንተት ዘስዕቦ ሕብረተሰባዊ ስንባደ ኣዕርዩ ዝቕንስ፣ ከምቲ ውናት ዝብልዎ ግዳይ ኣልቦ ንቕድሚት እምበር ንድሕሪት ዘይርኢ፣ ንብሄራዊ ረብሓና ማእኸል ዝገበረ ግዳይ ኣልቦ፣ እዚ ዓብዪ ትርጉም ዘለዎ እዩ። ንቕድሚት እምበር ንድሕሪት ዘይርኢ፣ ነቲ ሕብረተሰባዊ ስንባደ ሓደ ክሳይስ እውን ስለ ዝኾነ በዚ መንገዲ ክረአ ዘሎ እዩ ዝመስለኒ። እቲ ፍትሒ እውን ኣሎ። ፍትሒ እቲ ንጓዳ ንድብረ ውራይ ኣይኮነን። ፍትሒ ክንረክብ ኣለና። ፅንተት የጋጢሙና። 1 ሚልዮን ህዝብና እዩ ክሳብ ኮይኑ። ሕዚ በቲ ዓንተቦ ዝነበርኩ ሓደ ክሳይት እቲ ሉስሉስ ኢንተረስት ክንሪኦ እንተለና ሓደ እንታይ እዩ? ፍትሒ ክንረክብ ኣለና። ኣትሊስት ኣብዚ 5 ዓመት ክንረክብ ዲና ፍትሒ ኣይንረክብን ዝብል ናይ ሓይሊ ሚዛንና ናይ ውሽጥና ኩነታት እንተጠንኪርና ዕድል ይህልዎ ይኸውን። እዚኣ እውን ዕድል ይህልዎ ይኸውን። ምናልባት ኣብ ኢትዮጵያ ኮር ሓይሊ ኮይንና ኣብ ዝነበርናሉ እዋን ክረአ ዝኽእል ነገር እዩ ዝኸውን። ሕዚ እኳስ ኣብ ጋዛ እሱ እውን ዘሕዝን እዩ። 40,000 ዝኾነ ሰብ ሞይቱ። ያው ብዙሕ እዩ እቲ ዲቫስቴሽን። ግን ናብ ኢንተርናሽናል ኮርት ኦፍ ጃስቲስ ተቐሪቡስ ተኸሲሶም ጥራሕ ዘይኮነስ ንናታንያሁ ዋረንት ናይ ምእሳር ክሳይ ወፂኡ ኣሎ። 1 ሚልዮን ግን ጠፊእና፣ 1 ሚልዮን ህዝቢ ጠፊኡ ኣሎ። እቲ ካልኦት ዝጠፍአና ነገራት እውን ምስ ጀኖሳይድ ብጠቕላላ ክተሎ ግን ኣለና። ግን እንተኽኢልና ኣብዚ 5 ዓመት ውሽጢ ፍትሒ ክንረክብ፣ እንተዘይክኢልና ኸዓ ኣብ ዝሓየልናሉን ኣብ ከባቢና ለውጢ ናብ ዝመፀናሉ እዋን ፍትሒ ክንረክብ ዘግብር ሙሉእ ምድላዋት ክንገብር ኣለና ማለት እዩ። እዚ ብቐሊሉ ዝረአ ነገር ኣይኮነና። ዋን ኦፍ ኣወር እዚ ሉስሉስ ኢንተረስት ንብሎ ነገር እዩ። ሕዚ ቅድሚያ ዶ ንህባ ንዓ ወይስ ኣይናን? ድሕር እዚ ፍርዲ እንድሕር ዘይረኸብና ኩሉ ነገር እንድዕላና ኹን ዶ ንብል? ነቲ መጀመርያ እባ ነቲ ህዝቢ ዘሎ ህዝቢ ነድሕኖ ዝብል ነገር ክመፅእ እዩ። ግን እዚ ኢንተረስት እዚ ዋላ ሙሉእ ምድላው ጌርና ኣትሊስት ኩሉ ኢንፎርሜሽን ተኣኻኺቡ ዳታ ተቢሉ ሓይሊ ዝረኸብናሉ፣ ምክንያቱም ሓይሊ በይንና ኣይኮናን፣ ምስ ካልኦት ኮይና ንብለሉ ዝበል እዩ እምበር ናይ ጀርመን እንኳ ይረኸበና ኣብ ጀርመን ብሶቪየት ሕብረት ጥራሕ 1 ሚልዮን ዝኾና ደቂ ኣንስትዮ ተደፊረን እየን። ግን ሽዑ ተደምሲሶም ስለ ዝነበሩ፣ ከምዚ ከማና ኮይኖም ስለ ዝነበሩ፣ ምንም ነገር ክገብሩ ኣይኽእሉን ነይሮም። ክሳብ ሕዚ እውን እናተንጠልጠለ ዝመፀ ነገር እዩ። ሶ ብሓፂሩ እቲ ፍትሒ ክንረክብ ኢና ምባል ባዕሉ ኣሸጋሪ እዩ። ግን ክንረክብ ኣለና ኢልና ኸዓ ክንዲ ዝከኣል ክንከይድ ኣለና ማለት እዩ። ሶ እቶም ቤዚካሊ እቲ ካልእ ኦፍ ኮርስ መሰል ዓርሰ ውሳነ ህዝቢ ትግራይ ዘረጋግፅ ብዝተመረፀ መንግስቲ ክህልወና ኣለዎ። ብህዝቢ ዝተመረፀ መንግስቲ የብልናን። ያው ኮምፕሮማይዝ ጌርና ኢና ኣብ ፕሪቶርያ ስምምዕነት። እዚ ናይ ፕሪቶርያ ስምምዕነት ኮምፕሮማይዝ ክንገብሮ ነይሩና። ንምንታይ ኮምፕሮማይዝ ገበርና ኣይኮንኩን ዝብል ዘለኹ። ግን መሰል ዓርሰ ውሳነ ተሓዲግና ኢና። ብዘሕፍር መንገዲ ፕሬዚደንት ናይ ትግራይ ንምምራፅ ኣዲስ ኣበባ ኢና ንልምን ዘለና። ብዘሕፍር ብጣዕሚ፣ ብጣዕሚ፣ ብጣዕሚ ካብ ኩሉ ነገር። ባዕልና እኳስ ፕሬዚደንትና ክንመርፅ ኣይከኣልና። እንኳ እቲ ስርዓት ብጠቕላላ በቲ ፌደራላዊ መንግስቲ ክሳብ ይገብር። እከለ ከይዱ እንታይ ክገብር? ንእከለ ሽመለ ይኽእል። ከምዚ ዘሎ ውርደት የለን። እቲ መሰል ዓርሰ ውሳነ ዝበሃል ብጠቕላላ ንግደፎም። ንባዕልና እኳስ ንምምሕድዳርስ ንምልማን ዝኣተናሉ ኩነታት እዩ ዘሎ። ምስዚ ዝተኣሳሰረ ዘሕምም ወይ መሪር፣ ፔይንፉል ማለት እዩ። ኣብ ሓራዊ ረብሓ ዝተመሰረተ ቁኑዕ ሆነስት ፖሊሲ ምስ ፌደራል፣ ኣብ ፌደራል መንግስቲ ዘሎ ሃብትናን ዝግባእ ተሳትፎን እጃምናን ሙሉእ ንምርግጋፅ፣ በቲ ሓደ ገፅ ከዓ ምስ ህዝብታትን ሃገራትን ምትእምማን ምምስራት እዩ። ኣብዚ ፌደራል መንግስቲ እዚ በቲ ፌደራል መንግስቲ መሪሕነት ፅንተት ተፈፂሙና እዩ። ፍትሒ ንደሊ ኢና። ግን ከዓ ኣብታ ኢትዮጵያ ትበሃል ሃገር ቀደም ጀሚሩ ብደንብ ብዙሕ ከፊልና ኢና። ኣብታ ኢትዮጵያ ትበሃል ሃገር ዘሎ ሃፍቲ ሃብትና እዩ። እዚ ሃብትና እዚ ሓደ ግዜ እንታይ ዝገረመኒ፣ እዚ ዝኾነ ፅንዓት ነይሩ መስለኒ፣ እቶም ኢንስቲትዩት ማኔጅመንት ኣብቲ ምፅናዕ ተሳቲፎም ዝብል ነገር ተቢሉ ጫውጫው ተባሂላ ነይራ። እዚ እኮ ሃብትና እኮ እዩ፣ ሼር እኮ ኣለና እዩ። ናህና ናይ ሶማሊን በጀት እቲ ህዝቢ ተመሳሳላይ ነይሩ። ሕዚ እንድዒ ኣጋኒኖም ኣቢሎሞ ተዘይኮይኖም፣ ተዘይረስዐ ናይ ሶማሊ ሪጂናል ስቴት በጀትን ናህና በጀትን እንታይ ሽሙ እዩ? ወይ ደኺምና ኢና ንምግር እኮ ሃብትና እኮ እዩ፣ መሰልና እኮ እዩ። ሙሉእ በጀት ክንረክብ፣ ምክንያቱም ዘጥረናዮ ሃብቲ እዩ። በይንና ኣይጥረናዮን። ኩሎም ህዝብታት ብሄረ ብሄረሰባት ብሓባር ኮይና ዘጥረናዮ ሃብቲ እዩ። ግን ሼር ኣለና። እዚ ሃብቲ እዚ ናህና ሃብቲ ክኸውን ክንገብሮ ኣለና። ምስዚ ብዝተኣሳሰረ 1 ሚልዮን ዝኸውን ትግራዋይ ኣለዉ። ኦልሞስት ዋን ሰርድ፣ ዋን ቴንዝ ማለት እዩ። ስለዚ እዚ ትግራዋይ እዚ እውን፣ ናይዚ ትግራዋይ እዚ ሃብቲ እውን ሃብትና እዩ። ስለዚ ከመይ ዝበለ ዲፕሎማቲክ ትሰርሕ፣ ኣብ ረብሓና፣ ኣብ ኮመን ዝኾነ ረብሓና ዝተኣሳሰረ ከመይ ዝኾነ ክሳይ ብጣዕሚ ፔይንፉል እዩ። ምስ ቀታሊኻ ክትደራደር፣ ምስ ቀታሊኻ ኮምፕሮማይዝ ክትገብር፣ ምስ በልካ ሰላም ክትበሃል እኳስ ከቢድ እዩ። እቶም መራሕትና ክንደይ ከቢድ ነገር ከም ዝሓለፉ ክሳይ ይገብር እየ። በጠቕላሊ ክንርኢ እንተለና ኣብ ጸልማት ኢና ዘለና። ግን ጸልማት እንተ ጠሓንካዮ ይኹን መላሊስካ እንተውቃዕካዮ ያው እዩ፣ ጸልማት እዩ። ኣብ ጸልማት ንሕና ክንርኢ ዘለና ኣብ ጸልማት ዘሎ ብርሃን እዩ። እታ ብርሃን ንእሽተይ ክትኾን ኣለዋ፣ ትኽእል እያ። እቲ ዋና ስራሕና ክኾን ዘለዎ ብፍላይ ናይ ፖለቲካዊ ፓርቲታት ስራሕ ክኾን ዘሎ እታ ጸልማት እቲኣ ምስፋሕ እያ። ጸልማት ምስፋሕ፣ እቲ ጸልማት እናጸበበ ክሳየድ እዩ። ነዚ ኸኣ እንታይ እዮም እቶም ብርሃናት፣ እንታይ እዮም ዘለና ዓቕምታት ብደንቢ ክንሪኦም ዘለና እዩ ዝመስለኒ። ጠንካራ ብሄራዊ መንነት፣ ጸዋርነት ወዘተ ዝበሉ ክብርታት ዝዕጀብ፣ ኣብቲ ዝለዓለ ናይ ፖለቲካ ኲናት ብዘየማትእ ዝስለፍ ፖለቲካዊ ማሕበረሰብ ኣለና። ሓደ ሓደ ግዜ ፖለቲካዊ ማሕበረሰብ ኣለና ክንብል ከለና ዘናሽው ክሳየት ኣሎ። ንመሰል እኳ ደው ዘይብል ብዝብል እታ ዝለዓለት ፖለቲካ ኲናት እያ። እታ ዝሰፍሐት ፖለቲካ፣ እታ ዝበልሐት ፖለቲካ ኲናት እያ። ኣብዚ ኲናት እዚ ህዝቢ ትግራይ ከመይ ኢሉ ከም ዝተሰለፈ ርኢና ኢና። እዚ ዓቕሚ እዚ፣ እቲ ዘለና ጸዋርነት፣ ኣይግዛእን ምባል ይሽርሸር እዩ ዘሎ ሕዚ። ግን ክሳይ ክንገብሮ ዘለና እዩ ዝመስለኒ። ዓብዪ ዓቕሚ እዩ እዚ። እዚ ዓቕሚ እዚ ከመይ ንጠቀመሉ እዩ እቲ ሓደ። ብምንጽጻር ብበዝሒ ይኹን ብዓይነቱ ልዑል ክበሃል ዝኽእል ምሁር ኣለና። ሓደ ናይቲ ፖለቲካዊ ስርዓትና ጥፍኣት ነቲ ምሁር ዘግለለ ምንባሩ እዩ። ሕዚ ይውሓድ ይውሓድ ብዙሕ ጽንዓታት ተጸኒዖም እዮም። ነቲ መንግስቲ ይዋሃቡ እዮም። ኣብ ሸልፍ እዮም ዝተርፉ። ኲናት ከይመጽእ እንታይ ንግበር ዝብል ቅድሚ ኲናት ምምጽኡ ቅድሚ 3 4 ዓመት መፍትሕታት ዝሃቡ፣ መፍትሕታት ዝሰደዱ፣ ኲናት እንተመጺኡ ከይመጽእ እዚ ንግበር፣ ኲናት እንተመጺኡ ኸኣ እዚ ንግበር ዝብል እዝኒ የለን። ንዑ ዝሓስብ ኣእምሮ የለን። ግን ኣለና እዩ ዓቕሚ እዚ። ከመይ ተጠቒምናሉ? ናይ ወፃኢ እኮ፣ ናይ ወፃኢ ዘለና ምሁራን እኮ ኣብ ዓለም ጫውጫው ቢሉ እኮ እዩ። ውሒዳት ኮይናስ፣ እስቲ ምስዞም ናይ ኣምሓራ ነወዳድሮም። ዓብዪ ተኣሽሙ እዩ። ሶ፣ እቲ ካልእ ዓብዪ ዓቕምና ይኣኽለና ብናይ ቀደም መንገዲ ኣይንኸድን ዝብል ሁርሁር መንእሰይ ኣለና። እዚ ሁርሁር እዚ መንእሰይ እዚ ምስቲ ናይ ትግራይ ዓንተቦ ዘለኹ መንነት ተኣሳሲርና፣ ምስዚ ምሁር እዚ ተኣሳሲርና፣ እዚ መንእሰይ እዚ ሒዝና፣ ሁርሁር መንእሰይ እዚ ሒዝና ዘይነብሎ ክሳየት የለን። ምስዚ ብዝተኣሳሰረ፣ ዝተበተነ ዱቄት እንተመሰለ፣ ብናይ ኲናት ታሪኽን ሳይንስን ጥበብን ቴክኖሎጂን ዝትስእ ሰራዊት ኣለና። ዋላ DDR ብምሉእ ይኽድ። DDR ከመይ ይኸይድ ኢልና ስትራቴጂ እንተውፂእና ኣሎ። ድሕሪ DDR ከመይ ጌርና ክሳይ ንገብሮ ዝብል፣ ነቲ ኤኒቲንግ እንተመፂኡ ንኽለዓል ዘግብር ሳይንሳዊ ዝኾነ ስትራቴጂ እንተሒዝና፣ እቲ ባይታ ኩሉ ዕጥቂ ኣራጊፍናስ፣ ኩሉ በብቦትኡ ከይዱስ፣ ብሄራዊ ረብሓ ተናኺእኻ ኢኻ እትብሎ ክትመፅእ እንተለና፣ ሓፍ ኢሉ ከምታ ኣብ ዝሓለፈ ዝረኣናዮ ዘብል እዩ። ግን እዚ መጀመርያ ክብሪ ነቲ ስዉእ፣ ክብሪ ነቲ ውግእ፣ ክብሪ ነቲ ዝሳተፈ ብምሉእ ክንህብ እንተኽኢልና፣ እንኳዕ ተሳተፍኩ ኣብዚ ኲናት እዚ ዝብል መንፈስ እንተሕዲርና እዩ ክለዓል ዝኽእል። ተዘይኮይኑ ብዓቕለ ጥበበን ሕዚ ብዘሎ ኩነታት እናናሸናይ እንተኸይድና ያው ጥፍኣት እዩ ዝኸውን። እሞ ከመይ ንቐፅል እዩ? እዚ ብልሙድ ብሄራዊ ረብሓታትና እዚኦም እዮም ምስ በልካ፣ ናብ ፖሊሲ፣ ናብ ስትራቴጂ ንምሕንፃፅ ኢኻ ትኸይድ። እዚ እዩ እቲ ሎጂካል ክሳይ። እዚ እውን ገና ብዝተማልአ መንገዲ ኣይተማየጥናሉ፣ ናይ ህዝብና ኣይገበርናዮን። እቲ ረብሓታት ዝበሃል ዋላ ግን ናይ ሒዝና ናይ ክሳይ ኮን እንተሎ ግን ክልተ መሰረታዊ ክሳይ ከዓ ዝዕንቅፍ ኣለዋ። ሓደ መንግስቲ የብልናን፣ ልሙስ መንግስቲ። እቲ ካልኣይ እቲ ፖለቲካና ቶክሲክ እዩ፣ ቶክሲክ እዩ። እዚ ፖሊሲን ስትራቴጂን ከውፅኣ ዝግበአን እተን ውድባት እየን። ነቶም ካልኦት ማሕበረሰባት ኣኻኺበን ግን ክሳየት እዩ ኣብ ሓደ ክሳየት ኣሎ። ስለዚ ሕዚ በቲ ሎጂካል ኮንሲኮንስ ናብ ፖሊሲ ናብ ስትራቴጂ ዘይኮንና ንኸይድ፣ ባዕሉ እውን ፖሊሲን ስትራቴጂ እውን ብከምዚ መድረኽ ዝወፅእ ኣይኮነን። ገለገሊኡ እውን ኣብዚ መድረኽ እዚ ዝግለፅ እውን ኣይኮነን። ግን ሕዚ ናብኡ ክንከይድ ኣይንከኣልና። ንምንታይ? ፖለቲክና ተባላሽዩ ዘሎ። ስለዚ ናይ መጀመርያ ስራሕና ፖለቲካዊ ምምዕራይ ምግባር እዩ። እዚ ሓደ ኣይኮናን። እቲ ፖለቲካ ወዘተ ክንብል ተለና እንታይ ማለት እዩ? ሓደ ኣይኮናን ተጋሩ፣ ውሕዳት ኢና። ሓደ ክንገብር ተለና ዓቕምና ተኣምር ከም ዝሰርሕ ርኢና ኢና። ግን ሓደ ኣይኮናን። ከመይ ኢና ኮይና ሓደ ንኸውን? ሓድነት ሓድነት ምጭራሕ ዋጋ የብሉን። ሓደ ክንከውን ኣብ ረብሓታትና ክንጥቅ ኣለና። እሞ ኣብ ህወሓት እዩ፣ ኣብተን ካልኦት እውን ከመይ ኣሎ። እዚ ውድቀት እዚ ኣጋጢሙና ነይሩ እዩ ኣብቲ ዕጥቂ ቃልሲ 74 75 ከባቢ ተስፋ ቆሪፅና ነርና ኢና። ተስፋ ቆሪፅና ነርና ኢና። ካበይ ናበይ ከም ንኸይድ እውን ምርኣይ ኣቢና። ህዝብና እውን ተስፋ ቆሪፁ ነይሩ። ኢንፋክት ሓንቲ መግለፂት እንታይ እያ ነይራ? ንኸይድ እሞ ሓንቲ ከተማ ንሕዛ፣ እታ ከተማ ምስ ሓዝናያ ደርጊ ምስ መፀ እንደገና ንለቃ። ምስ ለቐቕናያ እንደገና ንምለሳ። እቲ ህዝቢ እንታይ ገይሩ? ደቅና ኢኹም ንዑ ሓዝዋ። ግን ትመፁ እሞ እንደገና ትኸዱ። ህዝቢ ከዓ ክሳይ ዝገብር። እቲ ደርጊ ከዓ መፂኡ እንደገና ይድምስሰና፣ እንደገና ትመፁ እንደገና ይድምስሰና። ሓዲኡ ዘይትገብሩ፣ ሓዲኡ ከመይ ኢልና ከም ንገብር ግን ጠፊኡና። እቲ ናይ ሓይሊ ሚዛን ቀይርና ኣለና በቲ መስዋእትነት ናይቶም ተጋደልትና። እቲ ሓይሊ ሚዛን ተቐይሩ እዩ። እቲ ሓይሊ ሚዛን ክንርድኦ ይከኣልና። ከመይ ኢሉ ተወፂኡ? ድሕሪኡ ኣብ ምንታይ ኢና ኩነታትና ኮፍ ኢልና ነብሎ? ሕዚ ምብትታን እያ ነይራ እታ ዕድል ሳ። ከመይ ጌርና ኮፍ ተባሂሉ ስትራቴጂክ ኢሹታት ክነልዕል ኣለና፣ ህዝብና ነድሕን። እዚ ሓደ ዝነበረ ክርክር ይዝክሮ እየ። ንዓሰብ ከይድና ነጥቅዕ፣ እዚ ኣንፀባረቂ ዓወታት ንስራሕ ዝብሉ ነይሮም። የለን፣ ህዝብና እኮ ይጠፍእ እዩ ዘሎ። ህዝቢ ባና መጀመርያ ኣንፀባረቂ ዓወት ካብ ቅድሚ ምምፃእና ህዝብና ባና ነድሕን ነው ዝብል ኮፍ ኢሎም ፅንዓት ተኻይዱ ክሳይ ተቢሉ እቲ ሳይንስ ተቢሉ ኣብ ዓወት በፂሕና። ሕዚ ካብቶም ውሕዳት ኣብቲ ስትራቴጂክ ኣመራርሓ ዝነበሩ ኣብ ዘለዉ ፃድቃን ብደንቢ ከብርሆ ይኽእል ይኸውን። ኣብዛ ትግራይ ሕዚ ካብቶም ስትራቴጂካዊ መራሕቲ ኣለውና ክልተ እዮም ዘለዉ መስለኒ፣ ምስ ተወልደ ሓዊስካ ኣብዚ ዘሎ ዝነብር ማለት እየ። ወዲቕናስ ክንብተን ኢልናስ ደርጊ፣ ኢህኣፓ፣ ተሓኤ፣ ኢድዩ ኩሎም ከጥፉና ተረባሪቦም ሰይጥፉና። ብውሽጥና ምብስባስ ምኽንያት ብውሽጥና ምርኣይ ምስ ኣበየና ክንብተን ኢልና ነርና። ድሕሪኡ እዚ ሳይንሳዊ ዝኾነ ክሳት መፂኡ ፅንዓት ሊደርሺፕን ማኔጅመንትን ክሳይ ተቢሉ ኢንተርኔት የለ፣ መፅሓፍ እውን ውሕድ እዩ። ብታ ዘላ ተፀኒዓ እቲ ዓወት ሓፊሱ። ሓደ ውድብ ዝብተን ብውሽጡ እዩ። ምክንያቱም ራእይ እዩ፣ ስትራተጂ እዩ፣ ፖሊሲ እዩ። ህዝቢ ከተሰልፍ እንተኽኢልካ ኣይትብተንን ኣይተበተናን እውን ተዓዊትና እውን። እዚ ግን ዓይነ መርፍኡ ጠፊኡና ኣሎ። ካብ ኩሉ ንላዕሊ ዘሎ ብጣዕሚ ሓደ ክሳት ለውጢ ይምፃእ ክበሃል እንተሎ ህወሓት ንምፍራስ እዩ ዝበሃል። ዘገርመኒ ነገር ኣሎ። ኣነ ከምቲ ብዙሕ ግዜ ዝዛረቦ ብመንፈስ ህወሓት እየ፣ ብህዝቢ ትግራይ ሓሲበ እንተቢለ እውን ህወሓት ክትብተን የብላን፣ ክትጥንክር ክትወፅእ ኣሎ። ግን በስቢስና ኢና። እዚ ክራይ ኣካብነት ኣሎ፣ ኔትወርክ ኣሎ፣ ሰናይ ምምሕዳር የለን። ክራይ ኣካብነት ማለት እኮ መንግስታዊ ሌባ ማለት እዩ። ኔትወርክ ማለት እኮ መንግስታዊ ኮንትሮባንዳ ማለት እዩ። ሕዚ ለውጢ ነምፅእ ክበሃል እንተሎ ኣይ ለውጢ ይፅንሐልና ዝብሉ እንተስ ብገርህነት እንተስ ብምሕሳድ ለውጢ ይፅንሐልና እሞ መሬትና ንምልስ። መሬትና ንምምላስ ኣብዩና እኮ፣ ህዝብና እኮ ኣይመለስናዮን። ስለ ዝደኸምና ከመይ ጌርና ኢና ክንጠንክር ዝብል ነገር ክነልዕል ዘለና እዩ። መንግስታዊ ረብሓ፣ መንግስታዊ ሌባ፣ መንግስታዊ ስርቂ ነመሓይሾ። እቲ ኔትወርክ ዝበሃል ከዓ መንግስታዊ ኮንትሮባንዳ ነብሎ ክበሃል እንተሎ ህወሓት ንምፍራስ እዩ። ሕዚ ንልወጥ ኮይና ዘለና። ለውጢ እኮ ስብ ከዓ ክሳይ የለን። ለውጢ ኣብ ዓለም እንታይ እዮም ዝብሉ እቶም ምሁራን? ኣብ ዓለም ቀዋሚ ነገር እንተልዩ ለውጢ ጥራሕ እዩ። ለውጢ ጥራሕ እዩ ኣብ ዓለም ቀዋሚ። እብን እኳ ኣቐሚጥካ ድሕሪ 5 ዓመት መፂኻ ከምኣ ኢልካ ኣይትረኽባን። ሕብረተሰብ ከዓ እንታይ እዩ? ክራይሲስ የጋጥሞ፣ ኦፖርቹኒቲ የጋጥሞ። እተን ክራይሲስን እተን ኦፖርቹኒቲን ክንሪኤን ክንመዘን እንተኺልና፣ እታ ክራይሲስ ቀልጢፋ ንፈትሓ፣ እታ ኦፖርቹኒቲስ ከዓ ንጥቀመላ። ንልወጥ ኢና ዘለና፣ ለውጢ ከዓ ምብታን ኢና፣ ንብተን ኢና ዘለና። መንእሰይና ከምዚ ይኾን ኣሎ፣ ከምዚ ኮይኑ እቲ ዓንቶ ዶክተር ሙላት ዝገለፆ ነገር ኣሎ። ንልወጥ ኮይና ዘለና፣ እቲ ለውጢ ግን ናብ ጥፍኣት እዩ። ስለዚ ናብ ቅድሚት ካብቲ ለውጢ ሕዚ ለውጢ የድሊ ዝበሃል እንታይ ማለት እዩ? እቲ ሕዚ ንልውጦ ዘለና ናብ ጥፍኣት ስለ ዝኾነ ንምርሓዮ ናብ ዓወት፣ ናብ ብራኸ እዩ ዝኸውን ዘሎ። እቲ ካልእ፣ ስለዚ ኣብ ውሽጥና እንተጠንኪርና፣ እንተመዓራሪናዮ፣ ብዙሕ መሰረታዊ ለውጥታት ክነምፅእ ኢና። ኣብዚ ከባቢ እውን ክሳይ ክንኮን ኢና። ምስዚ ብዝተኣሳሰረ ሓንቲ ዝበልክዋ ነገር እያ፣ ናይ መጨረሻ እዚኣ። ፈታዊ የብልናን ሕዚ። ኣብዚ ከባቢ ፈታዊ የብልናን። ፈታዊ ከመይ ጌርና ኢና ነጥሪ? ንፈታዊ ዝኾን ኩነታት ዶ ኣሎ? ፕሪቶርያ ተፈራሪምና ኣለና። ነቶም ዘይተቐደሰ ሓይልታት፣ ዘይተቐደሰ ሓይልታት፣ ንትግራይ ተቢሎም ዝነበሩ፣ ንትግራይ ክብሉ ተኣኻኺቦም ነበሩ፣ በቲንዎም። ኣብዚ ግን ንዖም በቲንዎም፣ ንዓና ኸ ፈታዊ ዶ ፈጢሩልና ክንብል ክንክእል ኣለና። መን እዩ ፈታዊና? ከመይ እዩ? ኣብ ሓበራዊ ረብሓ እዩ። ኣብዚ ከባቢ ዘሎ ኩነታት ኣሎ። ኣብዚ ከባቢ ዘሎ ኩነታት ዘሎ ምዕባለ ብደንቢ ክንሪኦ ኣለና። ሕዚ ፌደራል መንግስቲ ተወጢሩ ኣሎ። ብኣምሓራስ፣ ብኦሮሞስ፣ በቲ ኢኮኖሚ ኩነታትስ፣ ብሶማሊስ፣ ብክሳያት ንሕና ንድለ ኢና። ኦፍኮርስ ተጠንኪርና እዩ። ስለዚ ንሕና ንድለ ኢና። ንድለ እንተኮይና ምስ ፌደራል መንግስቲ ዝህልወና ርክብ ከ እንታይ እዩ ክኾን ዘለዎ? ሕዚ ጀኖሳይድ ፈፂሞም እናና በብመዓልቱ በብመዓልቱ በብበብበብ ተበልና ህዝብና ኣይነድሕን። ሕዚ ምስ ፌደራል መንግስቲ ዝህልወና እንታይ እዩ? እቲ ዝመፅእ ዘሎ ምዕባለ ኸ ናበይ እዩ ዝኸድ ዘሎ ዝብል እውን። ምስ ኤርትራ ኸ እቲ ደመኛ ፀላእና ዝኾነ ሻዕብያ ኣትሊስት ከመይ ጌርና ትራስት ክነሕድረሉ ንኽእል፣ ንሕናስ ኢንተረስት ከም ዘይበልና ንሻዕብያ ናይ ምባል ነገር ኢልና ንክሳየተሉ። ሕዚ ትራምፕ ተመሪፁ ኣሎ። ትራምፕ ብምምራፁ ዝፈጥሮ ብዙሕ ምዕባለታት ኣሎ። ካሊእ እኮ እቲ ናይ ኣብርሃም ኣኮርድ እንደገና ክሳይ ገብሮ እዩ። ኣብዚ ንኢሚሬትስ ኣሽመ ባዕሉ ናይ ራሽያን ኩናት፣ ናይ መን ኢኹም፣ ዩክሬንን ኩናት ናበይ ክኸይድ ዝብል ነገር እውን ኣሎ። እዚ ኣብ ሱዳን ዘሎ ምዕባለታት ኣሎ። ናይ ሱዳን ዘሎ ሓይሊ ናብ ክሳይ ተቢሉ፣ ሕዚ እቲ RSF ዝብሎ ናብ ገዳሬፍ፣ ናብ ገለ፣ ናብ ምብራቕ ሱዳን እንተኣትዩ፣ ንኤርትራ ናብቲ ኩናት ክትኣቱ እያ ሙሉእ ሙሉእ። ኤሚሬትስ ከዓ እንታይ እያ ክትእዝዘና፣ እንተኣዚዛትና ከ እንታይ ኢና ክንገብር? ብዙሕ መልስታት ዘድልዮ ነገር ኣሎ። ብዝኾነ ዘይሩ ዘይሩ እንታይ እዩ? እቲ ናህና ትውልዲ ናይ ዓመፅ ትውልዲ እየ ዝብሎ። ኣብ ዓመፅ ተወሊዱ፣ ኣብ ዓመፅ ዓብዩ፣ ኣብ ዓመፅ ገቢሉ፣ ብዓመፅ ዓወት ኣምፂኡ። እዚ ዓመፀኛ እዚ ትውልዲ ናይ ዴሞክራሲ ትውልዲ ኣይኮነን። ፌል ዝገበርናሉ ምኽንያት እሱ እዩ። ሕዚ ንእከለ ንእከለ ሓደ ሰብ ከምዚ ገይሩ ስለ ገለመለ ዝበሃል ነገር ኣይኮነን። ኣዲስ ኣበባ 83 ምስ ኣተና ከመይ ገይሩ እዩ እቲ ዋና ረብሓ ናይ ህዝቢ ረብሓ ስለ ዝኾነ፣ ናይ ዲሞክራቲክ ስርዓት ምምስራት ስለ ዝኾነ፣ ዋላ ፅቡቕ ዝበሃል ሕገ መንግስቲ ኣቢልና ብዙሕ ዘስደምም ኢኮኖሚክ ማሕበራዊ ለውጥታት እውን መፅዩ። ዴሞክራቲክ ስለ ዝኾነ ኢንቫይሮንመንት፣ ብፍላይ ከዓ እቲ ሓድሽ ትውልዲ መንእሰይ ናብ ስልጣን ዝመፀሉ ዝመርሐሉ ነቲ ዲሞክራሲ ክሳይ ዝበሃል ፍኖተ ካርታ ኣይነበርናን። 93 ዓብዪ ኦፖርቹኒቲ እዩ ነይሩ። ወይ ክልተ ውድባት ይኹና ብዴሞክራቲክ ዝኾነ መንገዲ፣ ብዓመፅ ተዘይኸውን ብዴሞክራቲክ ዝኾነ መንገዲ ተፈቲሑ እቲ ዝነብር ዓብዪ ኦፖርቹኒቲ ነይሩ። ወይ ክልተ ውድባት ይኾና ወይ ከዓ ብሓባር ተኾይኖም ከዓ ሓደ ክሳይ ዝኾነሉ ኩነታት ነይሩ። ድሕሪኡ ብዙሕ ኦፖርቹኒቲ ነይሩና እዩ። ኣብዚ ኣብ ትግራይ ዝነበረ ክሳይ፣ ኣብ ትግራይ ዝነበረ እንታይ ስሙ፣ እነ ሃለቃ ፀጋይ ነገሩ ንምብራር፣ ነገሩ ምፅላም፣ እነ ሃለቃ ፀጋይ ንምብራር ምፅላም እዩ። ኣብቲ መጨረሻ ከዓ እንመን ረኺቦማ፣ እኒ ኣዜብ፣ እኒ ወዘተ። እቲ ናና ትውልዲ ናይ ዊን ሉዝ ትውልዲ እዩ። እዚ ናይ ሕዚ ትውልዲ ናይ ዊን ዊን ትውልዲ ክኾን ዝግብኦ ነይሩ፣ ግን ደቂሱ ኣሎ። ክለዓል ኣለዎ። እምቢ ክብል ኣለዎ ብሰላማዊ መንገዲ። ግን ለውጢ ኩሉ ግዜ ቸንጅ ኤንድ ኮንቲኒቲ እዩ። There is no continuity without change and there is no change without continuity። ነቲ ህወሓት ዝሰርሐቶ ክሳብ ሕዚ ነገር ፅቡቕ ነገር ፅቡቕ እዩ ንበል። እሱ ዘጥፍኦቶ ነገር ከዓ ኣዝዩ የጥፊኣ ንበል። ኣብዚ ምንቅስቃስ እዚ፣ ኣብዚ ጠቕላላ ምንቅስቃስ እዚ ኩለን ይዓንብባ። ህወሓት ትዓንብብ፣ ኣረና ትዓንብብ፣ ሳልሳይ ወያነ ትዓንብብ፣ ውናት ትዓንብብ፣ ኩለን ማሕበራትና ይዓንብቡ። እዚ ምንቅስቃስ እዚ ንሓደ ገዲፉ ንሓደ ክሳይ ተቢሉ ክንወድቕ ኢና። ግን እቲ ግዜያዊ መንግስቲ እውን ኤክስተርናላይዝ ዘይግበር ዓብዪ ቻለንጅ እዩ ዘሎ። ግን ኤክስተርናላይዝ እናገበረ ክነብር ኣይኽእልን። ህርሁር እቲ ዓንቶ ዝበልኮ ኣድቫንቴጅስ እኮ ኣለና። እሱ ስለ ዝደቀሰ ምስራሕ ኣብዮም እዮም፣ እቶም ሓደ ፋክሽን፣ እቶም ሓደ ግዛዕ እናበለ በብእዋኑ እንታይ ዝበሃል መፈንቅለ መንግስቲ ይግበረልና እናበለ እናኣወጀ፣ መንግስትስ መፈንቅለ መንግስቲ ተገይሩኒ ሓንቲ ግዜ ይግበር እሞ ሻዕ ይፈትሓ እምበር በባዕሉ ዶ መፈንቅለ መንግስቲ ተገይሩኒ ኢልካ ዶ ይወፅእ እዩ? ወርቂ ይስረቕ ኣሎ ኢልካ ግን የለን ስጉምቲ። ሓፂን ከምዚ ኮይኑ የለን። ኤክስተርናላይዝ ክገብር የብሉን። ህወሓት እውን ኤክስተርናላይዝ ዝገብር የብሉን። ውናት እውን ኤክስተርናላይዝ ዝገብር የብሉን። ዓሲምባ እውን ኤክስተርናላይዝ ዝገብር የብሉን። ንባዕሉ ኩሉ ሪኡ ክሳይ ዘብለሉ ኩነታት ክፍጠር ኣሎ ማለት እዩ። ኣብ መጨረሻ ደቂ ኣንስትዮ እዩ ኣብዚ ይርኢ ነይረ። ደቂ ኣንስትዮ ዘሎ ምንቅስቃስ ዘይብሉ ምንቅስቃስ ዝወድቕ እዩ። ሓደ ምኽንያት መውደቒና እውን ኣብታ ኲናት ሓፍሓፍ ኣቢልናየን ናይ ሕዚ ኣይኮንኩን ዝብል ዘለኹ፣ እቲ ናይ ቀደም ናይ ካልኣይ ወያነ ናይ 17 ዓመት እዩ። ኣብታ ስልጣን ክትመፅእ እንተለኻ እንድዕላነኸን ኢልናየን። I'm part of it። ነተን ብሄረሰባት ዘይትኸውን ትግራይ ነቲ ትግርኛ ተዛራቢ ኣይትኸውንን። ንሞስልም ዘይትኸውን ትግራይ ነቲ ክርስትያን ኣይትኸውንን። ኩሉ ሓይልና ኢና ክንተኣኻኸብ ኣለና።